ከመይ ትውዕሉ ዝኸበርኩም ተዓዘብቲ? ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ምክትታልኩም ንዕድም። ኣርእስተ ዜና። ኣብ ዞባ ጋሽ ባርካ ንገስጋስ መደብ ምጥፋእ መሃይምነት ዝግምግም ዓውደ ዘተ ተኻይዶም። ኣብ ዞባ ደቡብ ንጽልዋ ወርሓዊ ጽግያት ኣብ ትምህርቲ ዝምልከት ኣስተምህሮ ተዋሂቦም። ኣብ ወጻኢ ዝነብሩ ዜጋታት ዝተፈላለየ ንጥፈታት ህዝባዊ ዲፕሎማሲ ኣካይዶም። ፕረዚደንት ደቡብ ኣፍሪቃ ብወለንትኡ ካብ ስልጣን ወሪዶም። ደረጃ ዓለም 357 ሚልዮን ቆልዑ ብሰንኪ ግጭት ብኣሉታ ተጸልዮም ኣለዉ ተባሂሎም። ኣብ ፍሎሪዳ ብዝተኻየደ መጥቃዕቲ ብውሕዱ 17 ተምሃሮ ተቐቲሎም። ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ዝወደቦ ንገስጋስ ናይቲ ካብ 2007 ዝሰላሰል ዘሎ መደብ ምጥፋእ መሃይምነት ዝግምግም ዓውደ ዘተ ብ12 ለካቲት ኣብ ከተማ ባረንቱ ተኻይዶም። ቀንዲ ኣተኩሮ ናይቲ ዓውደ ዘተ ብዝተፈላለየ ማሕበራውን ቁጠባውን ጸገማት ኣብ ግቡእ ዕድሚኦም ኣብ መኣዲ ትምህርቲ ክሳተፉ ዕድል ዘይረኸቡ ቆልዑ ንኸርክቡ ዝተኻየደ ጻዕሪ ንምህድሳስን ናይ ቀጻሊ መደባት ንምስኣልን ምንባሩ ኣብቲ ጨንፈር ኣወሃሃዲ መደብ ትምህርትን ዓበይቲ መምህር ኢሳቅ ዮሴፍ ሓቢሮም። ብመሰረት ሓበሬታ መምህር ኢሳቅ ብመደብ ዓረዮት ዝፍለጥ ነቶም ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡ ከም ዘርክቡ ንምግባር ዝወፀ መደብ ኣብ ዞባ ጋሽ ባርካ ኣብ 2007 ኣብ ዓዲ ብርሂም ሓዋጉን ኢንገርነን ከም እተጀመረ ኣገዳስነቱ ተራእዩ ንምስፍሑ ብዝተኻየደ ጻዕሪ ድማ ኣብዚ እዋን እዚ ኣብ 62 ነቑጣታት ይወሃብ ከም ዘሎ ተፈሊጦም። ዛጊት ኣብቲ መደብ 14,600 ደቂ ኣንስትዮ ዝርከብዎም 32,000 ተምሃሮ ከም ዝተሳተፉን 71 ሚእታዊት ካብኣቶም ድማ ናብቲ ዝለዓለ ደረጃ ከም ዝሓለፉን ዝተጠቐሰ እቲ ሓበሬታ ተሳተፍቲ ነቲ ዕድል ተጠቒሞም ምስ መዛንኦም ኣብቲ ስሩዕ ትምህርቲ ክጽንበሩ ባይታ ተጣጢሕሎም ከም ዘሎ ተነጺሮም። ንንጥፈታት ምጥፋእ መሃይምነት ብዝምልከት ኣብ ዝቐረበ ጸብጻብ ድማ ኣብቲ ዞባ 407 ነቑጣታት ትምህርቲ ንዓበይቲ ተዋዲደን ስርሐን የሰላስላ ከም ዘለዋ በሪሆም። ተሳተፍቲ ኣብ ብልጫታትን ድኽመታትን ናይቲ መደባት ድሕሪ ዘካየድዎ ዘተ ብፍላይ መደብ ዓረዮት ነቶም ብሰንኪ መነባብሮን ራሕቅን ካብ መኣዲ ትምህርቲ ተገሊሎም ንዝጸንሑ ህጻናትን ቆልዑን ዕድል ዝፈጥር ስለ ዝኾነ ንምሕያሉ ብዝለዓለ ክጸዓር ተላብዮም። ሓላፊ መሰረታዊ ትምህርቲ ኣብ ዞባ ጋሽ ባርካ መምህር መሓመድ ጅምዕ መሓመድ ኣብ መወዳእታ ንዞባታት ንመደባት ትምህርቲ ንዓበይቲ ልዑል ኣተኩሮ ክህብኦ ብምልባው ምሕያል ናይ ምክትታል ንጥፈታት ምልላይ ኣገልግሎት ትምህርቲ ዘይበጽሑን ዓድታት ከምኡውን መጽናዕትን ውጥንን ካብቶም ልዑል ኣቓልቦ ክግበረሎም ዝግብኦም ምዃኖም ኣገንዚቦም። ኣብ 2017 ብምትሕብባር ሚኒስትሪ ትምህርቲ፣ ሚኒስትሪ ጥዕናን ካልኦት መሻርክትን ደረጃ ንቕሓት ተምሃሮን ወለድን ኣብ ወርሓዊ ጽግያት ንምጽናዕን ጽልኡ ኣብ መስርሕ ምምሃርን ምስትምሃርን ንምግምጋምን ኣብ ዝተፈላለያ ኣብያተ ትምህርቲ መጽናዕቲ ተኻይዱ ነይሮም። ብዛዕባ እዚ ውፅኢት እዝን ጽልዎን ኣብ ከተማ መንደፈራ ንሰብ ሞያ ጥዕና ኣስተምህሮ ተዋሂቡ። ወኪል ኤሪና ዘርኣይ ብርሃን ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ደቡብ ኣብ ዕድመ ግርዝውና ኣብ ደቂ ኣንስትዮ ዝረኣዩ ለውጥታት ብሓፈሻ ወርሓዊ ጽግያትን ጽልኡ ኣብ ትምህርትን ድማ ብፍላይ ዘተኮረ ኣስተምህሮ ንልዕሊ 40 ሰብ ሞያ ጥዕና ሂቦም። እቲ ስልጠና ደረጃ ንቕሓት ሕብረተሰብ ኣብ ወርሓዊ ጽግያት፣ ጽሬትን ወርሓዊ ጽግያትን፣ ተራ ሰብ ሞያ ጥዕና፣ መምህራንን ኮሚተ ወለድን ኣብ ምውዳር ትሕተ ቅርጽን ናውትን ጽሬት ኣብ ኣብያተ ትምህርቲ ዝብሉ ዛዕባታት ዘጠቓለለ ምንባሩ ወኪል ኤሪና ሓቢሮም። ኣብ እዋን ወርሓዊ ጽግያት ግቡእ ጽሬት ዘይምዝውታር፣ ረኽሲ ስርዓተ መፍረ ብምስዓብ ንሕማማት ከቃልዕ ከም ዝኽእል ዝጠቐሱ ነቲ ኣስተምህሮ ዝሃቡ ክኢላታት፣ ቀረብ ማይ ዘይብለን ኣብያተ ትምህርቲ ቆላሕታ ክግበረለን ተላብዮም። እቶም ክኢላታት ወሲኾም ኣብ እዋን ወርሓዊ ጽግያት ፈኲስ ኣካላዊ ምንቅስቓስ ምዝውታር፣ ብልብጥ ዝበለ ማይ ነብስኻ ምሕጻብ፣ ቃንዛን ተበርቲዑ ድማ ምኽሪ በዓል ሞያ ጥዕና ምሕታት ነቲ ዝፍጠር ዘይምቹእነት ከም ዘፋኹሶ ገሊጾም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ነቲ ኣስተምህሮ ዝተኸታተሉ ሰብ ሞያ ጥዕና ኣብ ዝሰርሕሉ ከባቢ ደረጃ ንቕሓት ብምብራኽ ቀረባት ናውቲ ጽሬት ኣብ ኣብያተ ትምህርቲ ንኽዋደድ ብኣላይነት ክሰርሑ ትጽቢት ከም ዝግበር ኣብሪሆም። ብምትሕብባር ሚኒስትሪ ትምህርቲ፣ ሚኒስትሪ ጥዕናን ካልኦት መሻርክትን ደረጃ ንቕሓት ተምሃሮን ወለድን ኣብ ወርሓዊ ጽግያት ንምጽናዕን ጽልኡ ኣብ መስርሕ ምምሃርን ምስትምሃርን ንምግምጋምን ኣብ 11 ናይ ማእከላይ ደረጃ ኣብያተ ትምህርቲ ኣብ 2017 ብዝተኻየደ መጽናዕቲ መብዛሕትአን ኣብያተ ትምህርቲ ብሰንኪ ትሑት ደረጃ ንቕሓትን ድኹም ትሕተ ቅርጺ ቀረብ ማይን ንጽህናን ወርሓዊ ጽግያት ንዝመጽን ተምሃሮ ምቹኣት ኮይነን ከም ዘይጸንሓ፣ ብኡ ምኽንያት ድማ ከብኩራ ከም ዝግደዳ ተፈሊጡ። ኣብ ከተማ ባጽዕ ተደኲኑ ዝርከብ ፋብሪካ መፍረ ውፅኢት ፕላስቲክ ኤርትራ መጠንን ብቕዓትን ፍርያቱ ዕብየት የመዝግብ ከም ዘሎ ተገሊጹ። ጋዜጠኛ ሃብቶም ፍረዝጊ ንዋና ኣካያዲ ስራሕ እቲ ፋብሪካ ኣዘራሪቡ ዘዳለዎ ጸብጻብ ይስዕብ። ኣብ ከተማ ባጽዕ ተደኲኑ ዝርከብ ፋብሪካ መፍረ ውጽኢት ፕላስቲክ ኤርትራ ኣብ መጠንን ብቕዓትን ፍርያቱ ዕብየት የመዝግብ ከም ዘሎ ዋና ኣካያዲ ስራሕ እቲ ፋብሪካ ኣቶ መሓሪ ሰጊድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ መሓሪ፣ እቲ ንሃገራዊ ልምዓታዊ መደባት ብሓፈሻ ንሕርሻዊ ልምዓት፣ ቀረብ ጽሩይ ዝስተ ማይን መእለዪ ረሳሕ ፈሳስን ዝውዕል ሻምብቆታትን ጎማታትን ማይ ንምፍራይ ብዝብል ዕላማ ኣብ 2007 ዝተደኮነ ፋብሪካ፣ ኣብዚ እዋን እዚ ዝተመሓየሸ መሳርሕታትን ንዕኡ ዝመልኽ ዓቕሚ ሰብን ወኒኑ ከም ዘሎ ኣብሪሁ። እዚ ፋብሪካ እዚ ሓደ ንጽሩይ ማይ ዝኸውን ቱቦ የፍሪ፣ እቲ ካልኣይ ንሕርሻታት፣ እቲ ሳልሳይ ከኣ ትሕተ ባይታ ዘሎ ረሳሕ ማይ ንብሎ ወይ በረንዳ ንብሎ፣ እዚኦም ጠን ሰለስተ እዚኣቶም ኣጠቓሊሉ እዩ ዘፍሪ። እዚኣቶም ከኣ ኣብ መዓላ ሕርሻ ዝጽረ ማይ ኣብ ከተማታት ጽሩይ ማይ ዝስተየሉ ዝዝርጋሕ ቱቦታት፣ ርስሓት ዝበሃል ከኣ ከም ትሕተ ባይታ ናይ ርስሓት ማይ ንጥቀመሎም እዞም ሽዱሽተ ባር ዝበሃሉ በረንዳ ንበሎም ኣላ ከኣ ፈሰስቲ ማያት ንጥቀመሎም እዞም ሰለስተ ቱቦታት እዚ ፋብሪካ እዚ የፍሪ። ፍርያት ፋብሪካ ደረጅኡ ዝሓለወ ምዃኑ ብግብሪ ከም ዝተመስከረ ጠቒሱ ድማ፣ ፍርያቱ ንጸቕጢ ማይን ንዝተፈላለየ ኩነታት ኣየርን ዘለዎ ተጻዋርነት ብግቡእ ተገምጊሙ ኣብ ጥቕሚ ከም ዝውዕል ኣነጺሩ። እዞም ክንብል ከለና እንታይ እዩ? እቶም ናይ ሽዱሽተ ንብሎም ሎው ፕሬዠር ኮይኖም ኣብ ሕርሻ ክንጥቀመሎም ንኽእል፣ ኣብ ፈሳሲ ማይ፣ ኣብ በረንዳ ክንጥቀመሎም ንኽእል ኢና። እቶም 10 ባር ንብሎም ከኣ 10 ባር ሰንጣቂ ዘሎ ኣብ ከተማታት ናይ ማይን ናይ ሕርሻን ንጥቀመሎም፣ 16 ከኣ እቲ ዝለዓለ ፕሬዠር ዘለዎ ማለት እዩ። ነፍርዮም ቱቦታት ንብሎም ብዙሖም 17 እዮም። እዞም 17 እዚኣቶም ግን ደረጃኦም ሰሰለስተ ደረጃ ዝሓዙ እዮም። እታ ቀዲመ ዝጠቐስክዎ 6 ባር፣ 10 ባር፣ 16 ባር ንብሎም ማለት እዩ። ካብቲ ዝነኣሰ ስጋዕ እቲ ዝዓበየ ቱቦ ነፍሪ። እቲ መዋስቤታት ንብሎ ዘለና ከኣ ዝተፈላለዩ መዋስቤታት ከኣ ኣለና። ምኽንያቱ ኣብ ኤልቦ እንተኢልና 45 ዲግሪ፣ 87 ዲግሪ ንብሎ ናይ ዝተፈላለዩ ነፍርዮም ኣሎ። ናይ ድሪፕ ኢሪጌሽን እንተኢልና ከኣ ኣብ ድሪፕ ኢሪጌሽን ክልተ ዓይነት ነፍሪ፣ 16ን 20 ሚሊ ሜትርን፣ እዚአን ከኣ ምስቲ መዋስብ ናተን ዘለዋና ነፍሪ ማለት እዩ። ኣብ ኣገልግሎት ውዒሎም ብዝተፈላለየ ምኽንያታት ካብ ጥቕሚ ወጻኢ ዝኾኑ ሻምብቆታት ማይ ዳግማይ መስሪሕካ ኣብ ጥቕሚ ከም ዝውዕል ምግባር ካልእ እቲ ፋብሪካ ዝነጥፈሉ ዘሎ ኣገዳሲ ስራሕ ምዃኑ ዝሓበረ ኣቶ መሓሪ፣ ዳግመ ምምስራሕ ረብሓታቱ ዕዙዝ ምዃኑ ኣብሪሆም። ዝበዝሑ ኣባላት ናይቲ ፋብሪካ መንእሰያት ምዃኖም ጠቒሱ ድማ፣ ብዘለዎም ናይ ስራሕ ዲስፕሊንን ተወፋይነትን ብኣብነት ዝጥቀሱ ምዃኖም ብምሕባር፣ ምውርራስ ተመክሮ ዓቢ ኣተኩሮ ከም ዝህብዎ ገሊጹ። ብምሉአን እዘን ማሽናት ኣብዚኣ ዘለዋ፣ ብጀካ እዘን ክልተ ቱቦ ዘፍርያ ቀዳሞት ዝተተኽላ ኣብ 2007 ጥልያን መጺኦም ዝተኸልወን፣ ካልእ ብምሉእ ብዓቕሚ ናይዚ ገዛ እየን ተተኺለን። እቲ ብቕዓት ናይ ኣባላት እንድሕር ደኣ ኢልና፣ ናይ ብሓቂ ብቑዓት ኣባላት ቴክኒክ ኣለውና። ብኤሌክትሪክ እንድሕር ደኣ ኢልና፣ ኤሌክትሮኒክ እየን እተን ማሽናትና፣ ብቑዕ ሰብ ኣለና፣ ብቑዓት ሰባት ከኣ ኣለውና ኢለ። ኣብ መካኒክ እንድሕር ደኣ መጺና፣ ብቑዓት ክኢላታት መካኒክ ኣለውና። ድራብሊኮ እንተመጺና፣ ማይን ንፋስን ዝሓዘለ እዩ ዝገዛና። ኩሉ ብማይን ንፋስን ዝሰርሕ ክኢላታት ኣለውና። ፋብሪካ መፍረ ውጽኢት ፕላስቲክ ኤርትራ ንሓረስቶትን ንግዳውያን ትካላትን ፍርያቱ ከም ዘቕርብ ዝፍለጥ እዩ። ኣብ ወጻኢ ዝነብሩ ዜጋታት ዝተፈላለዩ ንጥፈታት ህዝባዊ ዲፕሎማሲ ኣካይዶም። ሃብቶም ፍረዝጊ ኣወሃሂዱ ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት ሓበሬታ፣ ነበርቲ ጀርመናዊት ከተማ ሽቱትጋርት ኣብ ዘካየዱ ህዝባዊ ሰሚናር፣ ንተራ ፌስቲቫል ኣብ ዕቃበ ሃገራዊ ባህሊ፣ ከምኡውን ኣብ ንቕሓት ዝተመርኮሰ ትግባረ መደባት መኸተን ልምዓትን ዝምልከት ኣስተምህሮታት ተዋሂቡ። ኣብቲ ሰሚናር፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ንሓፈሻዊ እዋናዊ ምዕባለታትን ዲፕሎማስያዊ ገስጋስን ዝምልከት መብርሂ ክህብ እንከሎ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ፣ ዕላማ ናይቲ ብቐጻሊ በብከተምኡ ዝካየድ ርክባት፣ መረዳእታ ኣብ እዋናዊ ጉዳያት ብምዕባይ፣ መድረኻዊ ተልእኾታት ንምንጻር ምዃኑ ገሊጹ። ብኻልእ ወገን ድማ፣ ዓመታዊ ዋዕላ ሃገራውያን ውዳቤታት ኣብ ሎስ ኣንጀለስ፣ ሳን በርናርዲኖ፣ ኦረንጅ ካውንቲ፣ ፎኒክስ፣ ደንቨርን ላስ ቬጋስን ኣብ ከተማ ሳን ዲያጎ ተቓኒዑ። ኣብቲ ዓመታዊ ጸብጻብ ዝቐረበሉን ሓዳሽ ኣካያዲት ሽማግለ ዝተመርጸትሉን ዋዕላ፣ ካብ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ወይዘሮ ሓድነት ቀለታ፣ ንቐጻልነት መደባት ሃገራዊ ልምዓትን ማሕበራዊ ፍትሕን ዝምልከት ኣብ ሃገራዊ ቻርተር ዝተመርኮሰ መብርሂ ድሕሪ ምቕራብ፣ ውህደት እቲ መሰረታዊ ረቋሒ ስለ ዝኾነ ዓብዪ ቆላሕታ ክወሃቦ ኣዘኻኺራ። እዚ ከምዚ ኢሉ እንከሎ ሃገራዊ ሽማግለ ኤርትራውያን ኣሜሪካውያን ጨንፈር ኦክላንድ ሕቡራት መንግስታት ኣሜሪካ ኣብ መዳይ ወፍሪ ዘተኮረ ህዝባዊ ሰሚናር ወዲቡ። ኣብቲ ሰሚናር ዓውለማን ጽልውኡን ኣብ ዝብልን ካልእን ዛዕባታት ተዘትዩ። ኣብ ካልእ ንጥፈታት ህዝባዊ ዲፕሎማሲ ኤርትራውያንን መሓዙት ኤርትራውያን ወጻእተኛታትን ኣብ ከተማታት ሮማ፣ ሚላኖ፣ ቦሎኛ፣ ፓርማ፣ ፊረንሴ፣ ፒዛ፣ ናፖሊ፣ ካቴንያን ባርን ኢጣልያ በብወገኖም ንዝኽሪ መበል 28 ዓመት ስርሒት ፈንቅል ብዝተፈላለየ መሰናድኦታት ብድምቀት ከም ዝጸንበልዎ ካብቲ ቦታ ዝበጽሐና ሓበሬታ ኣመልኪቱ። ተቐማጦ ምምሕዳር ከባቢ ተኾንዳዕ ንኡስ ዞባ ዓዲ ቀይሕ ብዘካየድዎ ወፈራታት ኣብ ከባቢ ምናሕ ኣስታት 100 ሄክታር ከም ዝዛለዩ ኣመሓዳሪ እቲ ምምሕዳር ከባቢ ኣቶ ሰልጠነ ጠዓመ ንኤሪና ሓቢሮም። እቲ ቅድሚ ክራማት ምእታዉ ዝተሰላሰለ ዕማም ምድልዳል መሬት፣ ምጽጋን ብውሕጅ ዝተበላሸወ ጽርግያን ምትካል ኣግራብን ከም ዘጠቓልል ኣረዲኦም። ኣብ ዝሓለፈ ወርሒ ሓምለ ኣብ ጤረ በራቒት ካብ ዝተተኽለ 30,000 ፈልስታት ገረብ 75 ሚእታዊት ከም ዝጸደቐ ዝገለጸ ኣቶ ሰልጠነ ንተሳትፎ ህዝቢ ኣብቲ ስራሕ መጒሱ። ነበርቲ ብዝሃብዎ ርእይቶ ዘካየድዎ ንጥፈታት ምዕቃብ ማይን ሓመድን ኣብ ምፍዋስ ፍግረ መሬት ዝተሃስየ መሬትን ምብራኽ እቶታውነትን ኣስተዋጽኦ ስለ ዘለዎ ብዝለዓለ ውዳቤታት ከም ዝቕጽልዎ ሓቢሮም። ምምሕዳር ከባቢ ተኾንዳዕ ሸውዓተ ዓድታት እትጥርንፍ ኮይና ካብ ከተማ ዓዲ ቀይሕ ንሸነኽ ደቡብ 5 ኪሎ ሜተር ርሒቓ ትርከብ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕረዚደንት ሪፓብሊክ ደቡብ ኣፍሪቃ ጃኮብ ዙማ ብ14 ለካቲት ብወለንትኡ ካብ ስልጣኑ ከም ዝወረደ ማዕከናት ዜና ኣቃሊሐን። ኣብ ደቡብ ኣፍሪቃ ስልጣን ሒዙ ዘሎ ሰልፊ ኣፍሪቃዊ ሃገራዊ ጉባኤ ANC ሎሚ 15 ለካቲት ኣብ ጉዳይ ምውራድ ፕረዚደንት ዙማ ድምፂ ናይ ምሃብ መስርሕ ከካይድ መደብ ከም ዝነበሮ፣ እንተኾነ ግን ዙማ ኣቐዲሙ ክወርድ ከም ዝወሰነ ተገሊጹ። ጃኮብ ዙማ ብቴሌቪዥን ሃገሩ ኣብ ዝተፈነወ መደረ ካብ ስልጣኑ ንኸይወርድ ክብል ዝኾነት ህይወት ክትሓልፍን ሰልፉ ክትመቓቐልን ከም ዘይደሊ ብምሕባር ነቲ ስጉምቲ ክወስድ ከም ዝመረጸ ኣረዲኡ። እዚ ከምዚ ኢሉ እንከሎ ANC ብግዴታ ካብ ስልጣኑ ከውርዶ ይሰርሕ ምንባሩ ኣብ መደረኡ ወቒሱ። ካብ 2009 ንደሓር ንደቡብ ኣፍሪቃ ክመርሕ ዝጸንሐ ጃኮብ ዙማ ብብልሽውናን ካልእ ዘይስነ ምግባራዊ ንጥፈታትን ክኽሰስ ምጽንሑ ጸብጻባት ይጠቕሱ። ብደረጃ ዓለም ብገምጋም ሓደ ካብ ሽዱሽተ ቆልዑ ብሰንኪ ግጭት ብኣሉታ ተጸልዩ ከም ዘሎ ጸብጻባት ኣመልኪቶም። ብመሰረት እቶም ጸብጻባት ኣብዚ እዋን እዚ 357 ሚልዮን ቆልዑ በቲ ተርእዮ ኣብ ሓደጋ ከም ዝርከቡ፣ እዚ ድማ ካብቲ ኣብ 1995 ዝነበረ ቁጽሪ ብ75 ሚእታዊት ከም ዝዓበየ ተፈሊጡ። ብሰንኪ ናይ ደገ ምትእትታው ኣብ ከቢድ ጸጥታውን ወተሃደራውን ቅልውላው ዘለዋ ሶርያ፣ ኣፍጋኒስታንን ሶማልን ንቆልዑ ሕልፊ ካልኦት ሃገራት ሓደገኛታት ምዃነን ኣብቲ ጸብጻብ ተጠቒሱ ኣሎ። ብፍላይ ኣብ ሶርያ ብዝካየድ ተደጋጋሚ መጥቃዕትታት ቆልዑ ቀንዲ ዒላማ ኮይኖም ምህላዎም እዩ ዝግለጽ። ቆልዑ ብግጭት ጥራይ ዘይኮነ ብሳዕቤናት ዕስክርና፣ ጾታዊ ዓመፅን ካልእ ገበናትን ኣብ ሓደጋ ክወድቁ ይረኣዩ ከም ዘለዉ ጸብጻባት የመልክቱ። ብ14 ለካቲት ኣብ ፍሎሪዳ ሕቡራት መንግስታት ኣሜሪካ ኣብ ቤት ትምህርቲ ብዝተኻየደ መጥቃዕቲ ፈኲስ ብረት ብውሕዱ 17 ተምሃሮ ተቐቲሎም። ነቲ መጥቃዕቲ ዘካየደ ወዲ 19 ዓመት ዕጡቕ ኣቐዲሙ ኣብቲ ቤት ትምህርቲ ዝመሃር ዝነበረን ብጉድለት ዲስፕሊን ዝተሰጎን ምዃኑ ተፈሊጡ። ንሱ ድሕሪ እቲ መጥቃዕቲ ንፖሊስ ኢዱ ከም ዝሃበ ተገሊጹ። እዚ ናይ 14 ለካቲት ፍጻመ ድሕሪ እቲ ኣብ 2012 ኣብ ኮኔክቲካት ኣብ ቤት ትምህርቲ ዝተኻየደን 26 ተምሃሮ ዝቐዘፈን ተመሳሳሊ መጥቃዕቲ ዝዓበየ ሰብኣዊ ክሳራ ዘውረደ ኮይኑ ተሰኒዱ ኣሎ። ፕረዚደንት ዶናልድ ትራምፕ በቲ ዝወረደ ከቢድ ሰብኣዊ ክሳራ ናይ ሓዘን መልእኽቲ ሰዲዶም። ብመሰረት ጸብጻባት ካብ 2013 ንደሓር ኣብ ኣሜሪካ ኣብ ልዕሊ ኣብያተ ትምህርቲ ብጠቕላላ 291 መጥቃዕትታት፣ ኣብዚ ገና ክልተ ወርሒ ዘይተለዓሉ 2018 ድማ ሽዱሽተ መጥቃዕትታት ከም እተኻየደ ተፈሊጡ። ስዑድ ዓረብ ዋጋ ዘይተጻረየ ነዳዲ ኣብ ዕዳጋታት ዓለም ንምትዕርራይ ኣፍረይቲ ከቕርብኦ ካብ ጸንሓ መጠን ከጉድላ ጸዊዓ። ስዑድ ዓረብ ንጻውዒት ዘቕረበት ሚኒስተር ጸዓታ ንግስነት ብ14 ለካቲት ምስ ሩስያዊ መዘንኡ ኣብ ከተማ ሪያድ ኣብ ዘካየዶ ርክብ እዩ። ሃገሩ ካብ ዝመጽእ ወርሒ መጋቢት ኣብ ዕዳጋታት ተቕርቦ ዝጸንሐት መጠን ዘይተጻረየ ነዳዲ ክትንክዮ ምዃና ዝሓበረ ሚኒስተር ጸዓት ስዑድ ዓረብ፣ ኣባል ማሕበር ኣፍረይትን ለኣኽትን ነዳዲ ማለት ኦፔክ ተመሳሳሊ ስጉምቲ ክወስዳ ጸዊዖም። ስዑድ ዓረብ ከተቕርቦ ንዝጸንሐት ዘይተጻረየ ነዳዲ ከም እትንክዮ ኣፍሊጣ ኣላ። ኣፍረይቲ ሃገራት ኣብ ዕዳጋታት ዓለም እናንቆልቆለ ንዝመጽእ ዘሎ ዋጋታት ነዳዲ ንምቁጽጻር ካብ ዝሓለፈ ዓመት ጀሚረን ፍርያተን ከም ዝነከያ፣ እቲ ስጉምቲ ድማ ክሳብ መወዳእታ 2018 ክቕጽል ምዃኑ ይሕበር። እስራኤል ነቲ ሰፈራታት ክትሃንጸሉ ዝጸንሐት መሬት ምዕራባዊ ገማግም ኣብ ግዝኣታ ንምጽንባር ትሰርሕ ከም ዘላ ቀዳማይ ሚኒስተር ቤንያሚን ኔታንያሁ ብ12 ለካቲት ምስ ላዕለዎት ሰብ መዚ ናይቲ ንሱ ዝመርሖ ሰልፊ ሊኩድ ኣብ ዘካየዶ ርክብ ኣፍሊጡ። ኣፈኛ ሰልፊ ሊኩድ ኣብ ዝሃቦ ጋዜጣዊ መግለጺ፣ ቀዳማይ ሚኒስተር ኔታንያሁ ነቲ ጉዳይ ኣመልኪቱ ምስ ምምሕዳር ዋሽንግተን ክዘራረብ ምጽንሑ ብምሕባር፣ መንግስቲ እስራኤል ኣብቲ ሰፈራታት ተሃኒጹሉ ዘሎ ከባቢታት ቅዋም እስራኤል ተግባራዊ ንምግባር ይሰርሕ ከም ዘሎ ከም ዘፍለጠ ኣረዲኦም። እንተኾነ ግን፣ እቲ ኣፈኛ ብዛዕባ ተበጺሑ ዘሎ ገስጋስን ኣረኣእያ ምምሕዳር ዋሽንግተን ኣብቲ ጉዳይ ይኹን እቲ ስጉምቲ መዓስ ክውሰድ ተወሲኑ ከም ዘሎ ዝሃቦ ሓበሬታ የለን። ኣፈኛ ርእሰ ምምሕዳር ፍልስጤም ኣብ ዝሃቦ ናይ መልሰ ግብሪ መግለጺ፣ መንግስቲ እስራኤል ነቲ ጎቢጡ ሒዝዎ ዘሎ መሬት ብወግዒ ከም ኣካል እስራኤል ንምጽንባሩ ስጉምቲ ከም ዝወስድ፣ ኩሉ ዝካየድ ዘሎ ናይ ሰላም ጻዕርታት ከም ዝፈሽልን ሓደገኛ ሳዕቤናት ከም ዝህልዎን ኣጠንቂቖም። ሕቡራት ሃገራት ዝርከቦም ሓያሎ ሃገራትን ኣህጉራውያን ውድባትን እስራኤል ኣብ ምዕራባዊ ገማግም እተካይዶ ዘላ ህንጸት ሰፈራታት ኣይሁድ ንኣህጉራዊ ሕጊ ዝጥሕስ ምዃኑ ብምግላጽ ከም ዝቃወምዎ ዝፍለጥ እዩ። ፕረዚደንት ኣሜሪካ ዶናልድ ትራምፕ ንፍርያት ሃገሩ ብኣሉታ ጸልይዎ ከም ዘሎ ንዝገልጾ እትዋት ሓጺንን ኣሉሚንየምን ገደብ ንኽግበረሉ ዝዓለመ ስጉምትታት ክወስድ ምዃኑ ብ13 ለካቲት ኣፍሊጦም። ነዚ ክውን ንምግባር ምውሳኽ ታሪፍን ምትእትታው ካልእ ማሕንቆታትን ክትግበር ከም ዝኽእል እዩ ፕረዚደንት ትራምፕ ኣብ መግለጺኡ ኣሚቱ ዘሎ። ኣፍረይቲ ውጽኢት ሓጺንን ኣሉሚንየምን ኣሜሪካ መንግስቶም ንዝግበር ዘሎ ልዕሊ መጠን ፍርያት ጥረ ነገራትን ውጽኢቱን ገደብ ክገብረሉ ክጽውዑ ምጽንሖም ዝሕብሩ ጸብጻባት፣ በዚ መሰረት ምምሕዳር ፕረዚደንት ትራምፕ ኣብ እትዋት ሓጺን ክሳብ ዝመጽእ 11 ሚያዝያ፣ ኣብ እትዋት ኣሉሚንየም ድማ ክሳብ 20 ሚያዝያ ገደብ ክውስን ትጽቢት ከም ዝግበር ይግለጽ። ተጠቀምቲ ናይቲ ጥረ ነገራት ዝኾና ኣሜሪካውያን ትካላት ግና እቲ ስጉምቲ ናህሪ ዋጋታት ብምስዓብ ንፍርያት ተሽከርከርትን ካልእ ውጽኢት ቴክኖሎጂን ከዳኽሞ ከም ዝኽእል ብምግላጽ፣ ምምሕዳር ፕረዚደንት ትራምፕ ስጉምቲ ካብ ምውሳድ ክቑጠብ እዮም ዝጽውዑ ዘለዉ። ሓንቲ ካብ ቀንዲ ለኣኽቲ ሓጺንን ኣሉሚንየምን ናብ ኣሜሪካ ዝኾነት ቻይና፣ እቲ ብምምሕዳር ትራምፕ ክተኣታቶ ተወጢኑ ዘሎ ማሕንቆታት ናይ ንግዲ ኲናት ከለዓዕል ዝኽእል ሓደገኛ ሳዕቤናት ከም ዝህልዎ ብምጥቃስ፣ ፕረዚደንት ትራምፕ ነቲ ስጉምቲ ካብ ምውሳድ ክቑጠብ ጸዊዓ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ14 ለካቲት ኣብ ዝሃቦ መግለጺ፣ ዓለም ካብ ከቢድ ቁጠባዊ ዝሕታለ ወጺኣ ናብ ሕውየት ኣብ እተማዕድወሉ ዘላ እዋን፣ ምምሕዳር ዋሽንግተን ከምዚ ዝበለ ስጉምትታት ከተኣታቱ ምውሳኑ፣ ነቲ ጽቡቕ ዝግስግስ ዘሎ ኣህጉራዊ ቁጠባዊ ምንቅስቓስ ከቢድ ሳዕቤናት ከም ዝህልዎ ኣጠንቂቖም። ቻይና ተነቃፊ ቴክኖሎጂያዊ ፍርያትን ኣእምራዊ ዋንነትን ኣሜሪካውያን ንምርካብ ትሰርሕ ኣላ ክብል ኣቦ ወንበር ኮሚቴ ጸጥታ ላዕለዋይ ባይቶ ኣሜሪካ ማለት ሰነት ንዘቕረቦ ክሲ መንግስቲ ቻይና ብ14 ለካቲት ኣትሪሩ ተቓዊምዎ። ኮሚቴ ጸጥታ ላዕለዋይ ባይቶ ኣሜሪካ ኣብ ዘውጽኦ ዓመታዊ ጸብጻብ፣ ቻይና ተኣፋፊ ቴክኖሎጂን ኣእምራዊ ዋንነትን ኣሜሪካውያን ንምርካብ ብመንገዲ ትካላት ፍርያት ሓድሽ ቴክኖሎጂን ብምትሕብባር ክልቲአን ሃገራት ዝካየድ ንጥፈታትን ጻዕርታት ተካይድ ምህላዋ እዩ ከሲሱ። ሃገሩ ንመሰል ኣእምራዊ ዋንነት ዓቢ ግምት ከም እትህቦን ከም እትሕልዎን ዝገለጸ ኣፈኛ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ነቲ ቻይናን ቻይናዊ ዓቕሚ ሰብን ኣማዕቢልዎ ዘሎ ብቕዓት ብእወታ ክትቅበሎ ከም ዝግባእ ኣነጺሮም። ብመሰረት ጸብጻባት፣ መንግስቲ ኣሜሪካ ኣብ ሃገሩ ዝነጥፋን ምስ ኣሜሪካ ቀጥታዊ ምትእስሳር ዘለወንን ትካላት ኣብ ስለያዊ ንጥፈታት ይዋፈራ ከም ዘለዋ ብምኽሳስ ተጽዕኖ ክገብረለን ምጽንሑ ይግለጽ። እንተኾነ ግን መንግስቲ ቻይናን ቻይናውያን ትካላትን ነቲ ክሲ ብተደጋጋሚ እዮም ክነጽግዎ ጸኒሖም። ጸሓፊ ጉዳያት ወጻኢ ኣሜሪካ ሬክስ ቲለርሰን ብ14 ለካቲት ምስ ዮርዳኖሳዊ መዘንኡ ኣይመን ሳፋዲ ኣብ ዘካየዶ ርክብ ክልቲአን ሃገራት ኣብ ቁጠባዊ ምትሕግጋዝ ዘተኮረ ስምምዕ ከቲመን። ብመሰረት ስምምዕ ኣሜሪካ ንዮርዳኖስ ኣብ ውሽጢ 4 ዓመታት ዝትግበር 6 ቢልዮን ዶላር ሓገዝ ከም እትህባ ተፈሊጡ። እቲ ሓገዝ ኣብ ቁጠባውን ወተሃደራውን መዳያት ዮርዳኖስ ከምኡውን ብሰንኪ ግጭት ተመዛቢሎም ናብቲ ሃገር ንዝኣትዉ ግዳያት ንምርዳእ ክውዕል ምዃኑ ኣብቲ ስምምዕ ተጠቒሱ። ዮርዳኖስ 2.2 ሚልዮን ፍልስጤማውያን፣ 1.1 ሚልዮን ሶርያውያንን ከምኡውን ኣማኢት ኣሽሓት ዒራቃውያን ስደተኛታት ኣዕቂባ ከም ዘላ ጸብጻባት ይሕብሩ። ብርክት ዝበሉ ኬንያውያን ብምኽንያት መዓልቲ ፍቑራት ወለንታዊ ናይ ልግሲ ደም ተበግሶ ብምውሳዶም ኣድናቖት ረኺቦም። ንሳቶም ኣብ መዓልቲ ፍቑራት ፍቕርኹም ለግሱ ብዝብል ቴማ ነቲ ወለንታዊ ተበግሶ ከም ዝወሰዱ ሚኒስትሪ ጥዕና እታ ሃገር ሓቢሮም። በቲ ሰናይ ተበግሶ ልዕሊ 400 ሚልዮን ዩኒት ደም ከም እተኣከበ ዝሓበረ እቲ ሚኒስትሪ ንወደብቲ ሞጒሱ። ሓደ ዩኒት ደም ከከም ኣድላይነት መጠን ደም ናይ ሕሙም ብገምጋም ክሳብ ኣርባዕተ ውፅዓት ከድሕን ከም ዝኽእል ኣህጉራዊ ውድብ ጥዕና ዓለም የረድእ። ዜና ውሽጢ ሃገርን ወፃእን ተዛዚሙ ኣሎ። ዝኸበርኩም ተዓዘብቲ፣ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ኣብ ኪጋሊ ሩዋንዳ ኣብ ዝተኸፍተ ሻምፒዮን ቅድድም ብሽክለታ ኣፍሪቃ ዓመት 2018 ኣብ ናይ ጋንታ ናይ ግዜ ውድድር ክልተ ወርቂ ሓንቲ ብሩር ሓፊሳ። ሻምፒዮን ቅድድም ብሽክለታ ኣፍሪቃ ዓመት 2018 ትማሊ ብናይ ጋንታ ናይ ግዜ ውድድር ይፈሊሙ። ፈለማ ካብ ዝተወዳደሩ ትሕቲ 19 ዓመት ተቐዳድምቲ ድማ ንቢንያም ግርማይ፣ ናታን መድሃኔ፣ ቶማስ ጎይቶኦምን ሃገር ዓንደ ማርያምን ዘሰለፈት ሃገራዊት ጋንታ ቅድድም ብሽክለታ ኤርትራ ኣንጸባራቂ ብቕዓት ብምርኣይ ጎብለል ኮይና ተዓዊታ። ኣብ ናይ ትሕቲ 19 ዓመት ውድድራት ንፈለማ እዋን ዝተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ ነቲ ናይ 18.6 ኪሎ ሜተር ውድድር ብ26 ደቂቕ ባዶ ሸውዓተ ካልኢትን 12 ንኡስ ካልኢትን ማለት ኣብ ሰዓት 42.7 ኪሎ ሜተር እናተሓንበበት እያ ዛዚማቶ። ንሃገራዊት ጋንታ ቅድድም ብሽክለታ ኤርትራ ካብ ዝተኸተላ ድማ ሩዋንዳ 49 ካልኢት ድሒራ ካልኣይቲ፣ ናሚብያ ድማ 2 ደቂቕን 12 ካልኢትን ድሒራ ሳልሰይቲ ብምዃን መዳልያታት ከም ዝተሸለማ ተፈሊጡ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ናይ ዓበይቲ ተቐዳደምቲ ካብ 2010 ኣትሒዛ ኣብ ሻምፒዮን ኣፍሪቃ ኣብ ናይ ጋንታ ናይ ግዜ ውድድራት ተሳዒራ ዘይትፈልጥ እኳ እንተኾነት፣ ኣብ ናይ ትሕቲ 19 ዓመት ውድድር ንፈለማ እዋን ተሳቲፋ ጋማ ሻምፒዮንነት ክትኣስር ምኽኣላ ግን ልዑል ኣድናቖት ንኸተትርፍ ኣኽኢልዋ ኣሎ። ብድሕሪ እዞም መንእሰያት ተቐዳደምቲ ዓበይቲ ደቂ ኣንስትዮ ተቐዳደምቲ ኣብ ዘካየድዎ ናይ ጋንታ ናይ ግዜ ውድድር ሃገራዊት ጋንታ ቅድድም ብሽክለታ ደቂ ኣንስትዮ ኤርትራ ንኢትዮጵያ ተኸቲላ ካልኣይ ተርታ ክትሕዝ እንከላ፣ ሃገራዊት ጋንታ ሩዋንዳ ድማ ሳልሳይ ደረጃ ብምሓዝ ኣብ ፖዲዩም ደይበን። ዝዓበየ ውድድር ክኸውን ትጽቢት ዝተገብረሉ ዓበይቲ ደቂ ተባዕትዮ ተቐዳደምቲ ዘካየድዎ ውድድር እዩ። ከምቲ ኣቐዲሙ ዝተገልጸ፣ ካብ 2010 ኣትሒዛ ኣብ ናይ ጋንታ ናይ ግዜ ውድድራት ኣፍሪቃ ተሳዒራ ዘይትፈልጥ ሃገራዊት ጋንታ ቅድድም ብሽክለታ ኤርትራ ጎብለልነታ ትማሊ እውን ኣብ ምልክት ሕቶ እያ ኣተወን። ኣብዚ ውድድር እዚ ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ መኽሰብ ደበሳይ፣ ኣማኑኤል ገብረ እግዚኣብሄር፣ መትከል ኢዮብን ሳይሞን ሙሴን ኣሰሊፋ። ንውድድራ ብ51 ደቂቕ 28 ካልኢትን 28 ንኡስ ካልኢትን ብምዝዛም ድማ ነተን ድሕሪኣ ዝኣተዋ ሃገራውያን ጋንታት ሩዋንዳ ብ17 ካልኢት፣ ኣልጄርያ ድማ ብ46 ካልኢት በሊጻ ተሸላሚት ወርቂ መዳልያ ክትከውን ክኢላ። ኣብ ናይ ጋንታ ናይ ግዜ ውድድር ድማ ን8 ዓመታት ብተኸታታሊ ጎብለል ክትከውን ዝኸኣለት ሃገራዊት ጋንታ ቅድድም ብሽክለታ ኤርትራን ተቐዳደምታን ሎሚ ኣብ ናይ ውልቂ ናይ ግዜ ውድድር ክጽመዱ እዮም። ኤርትራውያን ተቐዳደምቲ መርሃዊ ቅዱስን ናትናኤል ብርሃንን ትማሊ ኣብ ናይ ካልኣይ መድረኽ ውድድር ዙር ዖማን ተሳቲፎም። መርሃዊ ቅዱስ ድማ ዝበለጸ መንእሰይ ተቐዳዳማይ ኮይኑ ይመርሕ ኣሎ። ኣብዚ ናይ ትማሊ ናይ ካልኣይ መድረኽ ውድድር ተቐዳደምቲ 167 ኪሎ ሜትር እዮም ሸፊኖም። ናይ ትማሊ መድረኽ ኣብ ዓቐበት ትዛዘም ስለ ዝነበረት ናይ ግዜ ተወዳደርቲ ክኸስቡላ ከም ዝኽእሉ ትጽቢት ነይሩ እዩ። ልዕሊ 14 ተቐዳደምቲ ሒዛ ክሳብ ፍጻመ ዝበጽሐት ድልድልቲ ጉጅለ ኣብ ናይ መወዳእታ ዓቐበት ፋሕፋሕ እያ ኣትይዋ። ኣብ ፍጻመ ድማ ኣውስትራልያዊ ተቐዳዳማይ ናታን ሃስ ካብ ክለብ ካቱሻ ኣልፔሲን ተዓዋቲ ናይዛ መድረኽ ክኸውን እንከሎ፣ ንዕኡ ስዒቦም ድማ ቤልጂማዊ ግሬግ ኣቨርማርት ናይ BMC ካልኣይ፣ ካዛኪስታናዊ ኣሌክሲስ ሉሴንኮ ድማ ናይ ክለብ ኣስታና ሳልሳይ ክኾኑ እንከለዉ፣ ዝሓለፈ ዓመት ኣብዚ ውድድራት እዚ ብሉጽ ብቕዓት ዘንጸባረቐ ኣብ ሓፈሻዊ ናይ ግዜ ውድድራት ራብዓይ፣ ካልኣይ፣ ካብ መንእሰያት ድማ ቀዳማይ ኮይኑ ዛዚሙ ዝነበረ መርሃዊ ቅዱስ ካብ ዕዉት ዝኾነ ግዜ ከይከሰረ ሓምሻይ ተርታ ሒዙ ውድድሩ ፈጺሙ። ብድሕሪት ካብ ዝመጸት ጉጅለ ድማ ናትናኤል ብርሃነ መበል 26 ተርታ ሒዙ ውድድሩ ዛዚሙ። ብመሰረት ተኻይዱ ዘሎ ናይ ክልተ መድረኻት ውድድር ኣውስትራልያዊ ናታን ሃስ ብ8 ሰዓት 20 ደቂቕን 46 ካልኢትን መራሒ ናይዚ ውድድር እዩ ዘሎ። ካብኡ 10 ካልኢት ዝደሓረ መርሃዊ ቅዱስ ድማ ኣብ ራብዓይ ተርታ ተሰሪዑ ይርከብ። ካብ መንእሰያት ትሕቲ 25 ዓመት መርሃዊ ቅዱስ መራሒ ብምዃን ጻዕዳ ማልያ ወዲኡ ይርከብ። ኖርዌጃዊ ክሪስቲያን ኤኪን ኮሎምቢያዊ ሚጌል ኣንገል ሎፐዝን ድማ ብግዜ ዘይኮነ ብውጽኢት ተበሊጾም ካልኣይን ሳልሳይን ተርታ ሒዞም ይስዕብዎ ኣለዉ። ሎሚ ተቐዳደምቲ ኣብ ሳልሳይ መድረኽ 179.5 ኪሎ ሜተር ክሽፍኑ እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።